لله حمدا كثيرا طيبا مباركا ملء السماوات والأرض، نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين. فصلاة ربي وتسليماته عليه وعلى آله وصحبه ومن استن بسنته إلى يوم الدين. وبعد. ዕዙዛት ተኸታተልቲ፣ ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ السلام عليكم ورحمة الله وبركاته. ሎሚ إن شاء الله تعالى سورة الانشقاق ንኣቱ። መጀመርያ ነዛ ሱራ እዚኣ ንቐርኣ። أعوذ بالله من الشيطان الرجيم. بسم الله الرحمن الرحيم. إذا السماء انشقت وأذنت لربها وحقت وإذا الأرض مدت وألقت ما فيها وتخلت وأذنت لربها وحقت. يا أيها الإنسان إنك كادح إلى ربك كدحا فملاقيه. فأما من أوتي كتابه بيمينه فسوف يحاسب حسابا يسيرا وينقلب إلى أهله مسرورا. وأما من أوتي كتابه وراء ظهره فسوف يدعو ثبورا ويصلى سعيرا. إنه كان في أهله مسرورا. إنه ظن أن لن يحور. بلى إن ربه كان به بصيرا. فلا أقسم بالشفق والليل وما وسق والقمر إذا اتسق والقمر إذا اتسق لتركبن طبقا عن طبق فما لهم لا يؤمنون. وإذا قرئ عليهم القرآن لا يسجدون. بل الذين كفروا يكذبون. والله أعلم بما يوعون. فبشرهم بعذاب أليم. إلا الذين آمنوا وعملوا الصالحات لهم أجر غير ممنون. እዛ ሱራ እዚኣ ሱረቱል ኢንሺቃቅ ትስመ። እሳ ኸኣ ኣብ መካ ዝወረደት ሱራ ትኸውን። ኣቡ ሁረይራ እዛ ሱራ እዚኣ ቀሪኡ ሰላት ልዒሻ ስጁድ ምስ ሰጀደ እንታይ ይብል? سجدت خلف أبي القاسم صلى الله عليه وسلم فلا أزال أسجد بها حتى ألقاه. ነቢ صلى الله عليه وسلم ኣቡልቃስም ድሕሪኦም ሰጊደ ይብል ኣቡ ሁረይራ። እሞ እዛ ሱራ እዚኣ ምስ ቀርአ፣ እዛ ሱራ እዚኣ ምስ ቀርኡ ሰጂዶም እነቢ صلى الله عليه وسلم። ኣነ ድማ እዛ ሱራ እዚኣ ምስ ቀራእኩ ሰጂደ፣ መዋእለይ ድማ ንክሳዕ ዝመውት ክሳዕ ምስ ነቢ صلى الله عليه وسلم ዝረኽቦ ነዛ ሱራ እዚኣ ክቀርእ እንከለኹ ስጁድ ክሰጅድ እየ ይብል ማለት እዩ። ምክንያቱ እዛ ሱራ እዚኣ ስጁድ ኣትላዋ ዘለዋ ሱራ ትኸውን ማለት እዩ። ፈኣቡ ሁረይራ ከምዚ ኢሉ ተዛሪቡ ማለት እዩ። እዛ ሱራ እዚኣ እውን ከምታ ዝሓለፈት ሱራ ማለት እዩ ብማሕላ ትጅምር ኣላ። ኣላህ ስብሓነሁ ወተዓላ እዛ ሱራ እዚኣ ኢዘ ሰማኡ፣ ላ፣ ማሕላ ዘይኮነስ፣ እዛ ሱራ እዚኣ ብዛዕባ ናይ ዮም ልቅያማ እያ ትጠቅስ ዘላ ማለት እዩ። ማሕላ ኣይኮነትን። ማሕላ ኣብ ወሰማኢ ዛት ልቡሩጅ ወይ ከዓ ኣብተን ቅድሚያ ዝነበራ ሱራታት ኢና። እዛ ሱራ እዚኣ ግን ናይ ዮም ልቅያማ ዝርከብ ኩነታት እያ ትሕብር። ምክንያቱ ኢዘ ሰማኡ እንሸቀት፣ ሰማይ ምስ ተጨደደት ማለት እዩ። ምክንያቱ እቲ ምጭዳድ ናይ ሰማይ ምልክት ናይ ዮም ልቅያማ ይኸውን ማለት እዩ። ዮም ልቅያማ ዝኣትወሉ ወይ ከዓ ዮም ልቅያማ ክመፅእ እንከሎ እታ ሰማይ ንገዛ ርእሳ ክትጭደድ እያ ማለት እዩ። ኢዘ ሰማኡ እንሸቀት ወኣዚነት ሊረቢሃ ወሑቀት። እዛ ሰማይ እዚኣ ምስ ጨደደት፣ ክትጭደድ ከላ ድማ ስለምንታይ እያ ትጭደድ ዘላ? ትእዛዝ ኣላህ ስብሓነሁ ወተዓላ ንምምእዛዝ። ምክንያቱ ኣላህ ስብሓነሁ ወተዓላ ስለ ዝኣዘዛ፣ እነ ትእዛዙ ሰሚዓ ትጭደድ ማለት እዩ። ወኣዚነት ሊረቢሃ ወሑቀት፣ እሱ እውን ሓቃ እዩ ማለት ግቡኣ እዩ። ቃል ኣላህ ስብሓነሁ ወተዓላ ንክትሰምዕ ንክትምእዘዝ። ወኣዚነት ሊረቢሃ ወሑቀት፣ ወሐቀ ለሃ ኣን ቱጢዕ ኣላህ ስብሓነሁ ወተዓላ። እዚ እዩ እውን እቲ ናታ መሰል ወይ ከዓ እዚ እቲ ናታ ግቡእ፣ ግቡኣ እዩ። ወሑቀ ለሃ ሊኣን ኣላህ ስብሓነሁ ወተዓላ ክቡር ስለ ዝኾነ ክቡር ኣላህ ስብሓነሁ ወተዓላ ክትሰምዕ ኣለዋ። ثم يقول الله سبحانه وتعالى وإذا الأرض مدت፣ መሬት እውን ምስ ተሰጠጠት፣ መሬት ኣብ ዮም ልቅያማ እውን ንሳ እውን ክትስጠጥ እያ። ሙዳ መዕናሃ ተሰጢጡ ተመጢጡ ማለት እዩ፣ ሰፊሑ ማለት እዩ። ስለዚ እዛ መሬት እውን ኣብ ዮም ልቅያማ ክትስጠጥ እያ፣ ክትሰፍሕ እያ። ثم يقول وألقت ما فيها وتخلت، وألقت ما فيها وتخلت። እቲ ኣብ ውሽጣ ዝነበረ ኩሉ እውን ምዉት ይኹን ካልእ ነገር ክወፅእ እዩ። وألقت ما فيها وتخلت፣ ኩሉ ክትገድፎ እያ። ثم يقول الله سبحانه وأذنت لربها وحقت። ልክዕ ከምቲ ሰማይ እውን ትእዛዝ ኣላህ ስብሓነሁ ወተዓላ ተማእዘዘት፣ እነዛ መሬት እውን እዚ ትገብሮ ዘላ ምእዘዛ ንመን እዩ? ንኣላህ ስብሓነሁ ወተዓላ እዩ። ክትምእዘዝ እውን ግቡኣ እዩ። እዚ ኩሉ ኣላህ ስብሓነሁ ወተዓላ ጠቒሱ ናይ ዮም ልቅያማ ኩነታት ዝርከብ ናብ ወዲ ሰብ ሕጂ ይምለስ ማለት እዩ። ያ ኣዩሃ ልኢንሳን፣ ኣንታ ወዲ ሰብ፣ ያ ኣዩሃ ልኢንሳን ኢነከ ካድሑን ኢላ ረቢከ ከድሓ። ከድሕ ማለት ምቅላስ ማለት እዩ። ኣላህ ስብሓነሁ ወተዓላ ኣንታ ወዲ ሰብ ኩሉ ግዜ ክትቃለስ ኢኻ፣ ቃልሲ ናትካ እዩ። ኩሉ ግዜ ክትጓየ ኢኻ፣ ምጉያይ እውን ናትካ እዩ። ኢነከ ካድሑን ኢላ ረቢከ ከድሓ። ናብ መን ኢኻ ትጓየ ዘለኻ? ናብ ጎይታኻ፣ ንጎይታኻ ንምፍታው። ፈላህ ስብሓነሁ ወተዓላ ይሕብረና ኣሎ ማለት እዩ። ኢነከ ሳዕን ኢላ ረቢከ ሳዕያ ወዓሚሉን ዓመላ። ንጎይታኻ ንኸተሐጉስ ናይ ጎይታኻ ኩሉ ነገራት ዝጠለቦ ንክትገብር ክትቃለስ ኢኻ። ፈሙላቂህ፣ ንስዑ እውን ንኣላ ስብሓን ወተዓላ በቲ ዝገበርካዮ ሰናይ እንተ ደኣ ኮይኑ ኣላ ስብሓን ወተዓላ ብሰናይ ክቕበለካ እዩ። እንተ ደኣ ሰናይ ዘይኮነ ግን ኣላ ስብሓን ወተዓላ እውን እቲ ሒዝካዮ ዝመጻእካ ክርእዮ እዩ፣ እቲ ዝግብኣካ መቕጻዕቲ እውን ክህበካ እዩ። ስለዚ ኣላ ስብሓን ወተዓላ እዛ ዱንያ እዚኣ መንበሪትካ ኣይኮነትን እዩ ዝብለካ ዘሎ። ኢነከ ሳዕን ኢላ ረቢካ ሳዕየን። ያ ኣዩሃ ልኢንሳን ኢነከ ካዲሑን ኢላ ረቢካ ፈሙላቂህ። ክትረኽቦ ኢኻ ጽባሕ ንግሆ። እዛ ዱንያ መንበሪትካ ኣይኮነትን፣ ምስ ጎይታኻ ጽባሕ ንግሆ ክትራኸብ ኢኻ። ذلك ጅብሪል ነቢና ሙሓመድ ሰለላሁ ዐለይሂ ወሰለም ከምዚ ኢሉ ተዛሪቡኒ ይብሉ ማለት እዩ። ጅብሪል እንታይ ይብሎም ነቢና ሙሓመድ ሰለላሁ ዐለይሂ ወሰለም? ያ ሙሓመድ ዕሽ ማ ሽእት ፈኢነከ መይት ወኣሕቢብ መን ሽእት ፈኢነከ ሙፋሪቅ ወዕመል ማ ሽእት ፈኢነከ ሙላቂህ ኢሉ ጅብሪል ተዛሪብዎ ማለት እዩ። ንመን? ንነቢና ሙሓመድ ሰለላሁ ዐለይሂ ወሰለም። ፈጅብሪል ያ ሙሓመድ ድላይካ ንበር፣ ድላይካ ዕድመ፣ ግን ኣብ መጨረሻ ክትመውት ኢኻ። ድላይካ ድማ ፍቶ፣ ዝኾነ ትፈትዎ ፍቶ፣ ግን ነባሪ ኣይኮንካን፣ ንሱ እውን ነባሪ ኣይኮነን። እቲ ትፈትዎ ክነብረልካ ኣይኮነን፣ ኣይነብረልካን እዩ ኣብዚ ዱንያ። ወዕመል ማ ሽእት፣ ድላይካ ድማ ግበር፣ ድላይካ ድማ ፈጽም። ጽባሕ ንግሆ ግን ንጎይታ ንኣላህ ስብሓን ወተዓላ ወይ ነቲ ተግባርካ ክትረኽቦ ኢኻ። ፈኢዘን እቲ ተግባርካ ጽባሕ ንግሆ ክጸንሓካ ማለት እዩ። ኸይር እንተ ደኣ ኮይኑ ኸይር፣ ሰናይ እንተ ደኣ ኮይኑ ሰናይ፣ እከይ እንተ ደኣ ኮይኑ ግን እቲ እከይ ድማ ክትረክብ ኢኻ ማለት እዩ። ثم يقول الله سبحانه وتعالى: يا أيها الإنسان إنك كادح إلى ربك كدحا فملاقيه، فأما من أوتي كتابه بيمينه فسوف يحاسب حسابا يسيرا. ኣላህ ስብሓን ወተዓላ እቲ ብየማናይ ኢዱ መጽሓፉ ዝቕበል ኣብ ዮም ኣልቅያማ ጸብጻብ ናቱ ፈኲስን ቀሊልን ክኸውን እዩ፣ ከቢድ ኣይኮነን። ስለዚ ኣላህ ስብሓን ወተዓላ ሸለል ክብሎ እዩ። ምኽንያቱ በዓል ኸይር ስለ ዝኾነ ብየማኑ ስለ ተቐበለ ኣላህ ስብሓን ወተዓላ ሸለል ክብሎ። ፈሰውፈ ዩሓሰቡ ሒሳበን የሲራ። ቀሊል ሕሳብ፣ ቀሊል ጸብጻብ እዩ ኣላህ ስብሓን ወተዓላ ጸብጻብ ዝግብረሉ። ወየንቀሊቡ ኢላ ኣህሊሂ መስሩራ። ናብቶም ቤተሰቡ፣ ናብ ሰበይቱ፣ ናብ በዓል ቤቱ እውን ተሓጒሱ ክምለስ እዩ። ተሓጒሱ ክምለስ እዩ። ምኽንያቱ ፍቲ ዮም ኣልቅያማ ቀሊል ሕሳብ ስለ ዝኾነ፣ ካብቶም ዕዉታት ስለ ዝኾነ ናብ ጀና ክኣቱ እዩ። ኣብቲ ጀና ዝጸንሖ ድማ ስድራ ቤቱ፣ በዓልቲ ቤቱ ናብኦም ክምለስ እዩ። ተሓጒሱን ደስ ኢልዎ ክምለስ እዩ ይብለና ኣላህ ስብሓነሁ ወተዓላ። እዚ መን እዩ? እቲ በዓል ሰናይ፣ እቲ ኣላህ ስብሓነሁ ወተዓላ ሕሳቡ ፎኪስ ዝገበረልና። ወኣማ መን ኡትየ ኪታበሁ ወራአ ظህሪህ፣ ግን እቲ ብዝባኑ ዝቕበል መጽሓፉ፣ ሊኣኑ ኣላህ ስብሓነሁ ወተዓላ ኩሉ እቲ ንገብሮ ጽሒፎና ክጸንሕ እዩ እሞ ጽባሕ ንግሆ ክንቅበሎ ኢና። እቲ ከሓዲ፣ እቲ በዓል እከይ ግብሪ ኣላህ ስብሓነሁ ወተዓላ መጽሓፉ፣ እቲ ኪታቡ ብምንታይ ክቕበሎ እዩ? ብጸጋሙ። እዛ ጸጋሙ እውን ብዝባኑ ክትከውን እያ፣ ብዝባኑ እዩ ዝቕበል። ሽዑ እዚ ሰብ እዚ ከምቲ ኣላህ ስብሓነሁ ወተዓላ ዝጠቐሶ ኣብዛ ኣያ እዚኣ፣ ፈሰውፈ የድዑ ثቡራ ኣይ ኸሳራን ወሃላካ። ሽዑ ኣውያት ከእዊ እዩ፣ ወይ ኣነ ጥራይ ጥፍኣት ኮይነ ጠፊኤ ኸሲረ እናበለ ዋይ ዋይ ክብል እዩ። ወየስላ ሰዒራ፣ ከምኡ እውን እሳት ጀሃነም ክኣቱ እዩ። ምኽንያቱ እዚ ሰብ እዚ ኣብ ኣዱንያ ከሎ ሰናይ ይገብር ኣይነበረን። ወኣማ መን ኡትየ ኪታበሁ ወራአ ظህሪህ፣ እዚ ማለት ኣላህ ስብሓነሁ ወተዓላ መጀመርያ እቲ በዓል ሰናይ ኣላህ ስብሓነሁ ወተዓላ ኪታቡ ብየማናዩ ዝቕበል ጠቒስና ነርና። እቲ በዓል ኢማን ከም ምዃኑ እውን ሓቢርና ማለት እዩ። ግን ኣብዛ ኣያ እዚኣ እንሻ ኣላህ ተዓላ እቶም ከሓቲ ድማ እቶም መገዲ ጸይቖም ዝነበሩ ኣላህ ስብሓነሁ ወተዓላ እቲ መዝገብ ናቶም ኣብ ዮም ኣልቅያማ ብጸጋማይ ኢዶም ብዝባኖም ከም ዝቕበልዎ እዩ ዝሕብረና ዘሎ ማለት እዩ። ወኣማ መን ኡትየ ኪታበሁ ወራአ ظህሪህ፣ ብድሕሪ ዝባኑ እታ ጸጋመይቲ ኢዱ ብድሕሪ ዝባኑ ትኸውን እሞኒ ትጥወ እሞ እቲ መዝገብ ናቱ ብጸጋማይ ኢዱ ብዝባኑ ይቕበሎ ማለት እዩ። እሱ እዚ ሰብ እዚ ኣብ ዮም القያማ እንታይ ክገብር እዩ? ፈሰውፈ የድዑ ثቡራ፣ ፈሰውፈ የድዑ ثቡራ፣ እዋይ ሓሳረይ እናበለ፣ እዋይ ጥፍኣተይ እናበለ ነዚ ጥፍኣት እዚ ክጽውዕ እዩ። ስለዚ ኣብ ጥፍኣትን ኣብ ክሳራን ኣብ ሕስረትን ከም ዘሎ እውን ይፈልጥ ማለት እዩ። ምኽንያቱ እቲ በፂሕዎ ዘሎ መድረኽ ምስ ረኣየ። ወየስላ ሰዒራ፣ ከምኡ እውን እሳተ ጀሃነም ክኣቱ እዩ። እሳተ ጀሃነም ክቐምሳ እዩ፣ ክጥዕማ እዩ። ብኣ ድማ ነፍሱ ስውነቱ ክቃጸልን ክነድድን እዩ። ኢነሁ ካነ ፊ ኣህሊሂ መስሩራ። እዚ ሰብ እዚ ገና ኣብ ኣዱንያ እንከሎ ሕጉስ እዩ ነይሩ በቲ ጥፍኣቱ። ስለምንታይ? ጥፉእ ስለ ዝኾነ በቲ ጥፍኣቱ ሕጉስ እዩ ነይሩ። ግን እንታይ እዩ እቲ መሐጎሲኡ? መሐጎሲኡስ ኣኼራ ከም ዘሎ ስለ ዘይፈለጠ ኣብ ኣዱንያ ከሎ ብደስታን ብታሕጓስን የሕልፎ ነይሩ። ወላ ሓንቲ ናይ ዮም ልቅያማ ዝበሃል ስምዒት ወይ ከዓ ፍልጠት ስለ ዘይነበሮ፣ እሞ እዛ ቅያማ እዚኣ ትመጽእ እያ፣ መቕጻዕቲ ኣሎ፣ ዮም ልቅያማ ኣሎ፣ ጀና ዝበሃል ኣሎ፣ ጀሃነም ዝበሃል ኣሎ፣ እዚ ኩሉ ነገራት እዚ ካብ ኣእምሮኡ ወፃኢ ስለ ዝነበረ ኣብ ኣዱንያ ከሎ የንዳዕድዕ ነይሩ። ኣብ ኣዱንያ ከሎ ወላ ሓንቲ ሓሳብ ኣይነበሮን። እንታይ ደኣ ድላዩ ክገብር እዩ ዝረአ ነይሩ። ኢነሁ ظነ ኣን ለን የሑራ። እዚ ሰብ እዚ ምምላስ ከም ዘሎ ንየውም ልቅያማ ንምፅዓተ ዓለም ናብ ኣላህ ስብሓን ወተዓላ ከም ዝምለስ ይኣምን ኣይነበረን። እንታይ ደኣ እዛ ዱንያ በታ ዝነብራ ዘሎ ክትነብር እያ፣ ምስ ሞተ ድማ መፈጸምታኣን መደምደምታ በዚ እዩ እሞኒ ድሕሪኡ ትንሳኤ ዝበሃል የለን፣ ቅያማ ዝበሃል የለን እናበለ ስለ ዝኣምን ዝነበረ እዚ ሰብ እዚ ንጥፍኣቱ ኮይኑ ማለት እዩ። ኢነሁ ظነ ኣን ለን የሑራ በላ ኢነ ረበሁ ካነ ብሂ በሲራ። ኢነሁ ظነ ኣን ለን የሑር በላ። ኣላህ ስብሓነ ወተዓላ ግን ይብል ኩሉ ዝገብሮ ዝነበረ ይፈልጦ እዩ ኣላህ ስብሓነ ወተዓላ። ካብኡ ዝሕባእ ነገር ኣይነበረን። ምኽንያቱ ኩሉ ምንቅስቃሳትና ኣላህ ስብሓነ ወተዓላ ይፈልጦ እዩ። ኩሉ ምንቅስቃሳትና ኣላህ ስብሓነ ወተዓላ ይሪኦ እዩ። ስለዚ ኣላህ ስብሓነ ወተዓላ ድማ በቲ ንገብሮ ዝነበርና ገበናት፣ በቲ ንፍጽሞ ዝነበርና ተግባራት ኣላህ ስብሓነ ወተዓላ ኣብ ዮም ልቅያማ እንተ ደኣ ሰብ ሰናይ ኮይና እቲ ሰናይ ተኣኪቡልና ክጸንሕ እዩ፣ ሞሳና ክንቅበል ኢና። እንተ ደኣ ካልእ ኮይኑ ግን መቕጻዕቲ ይጽበየና ኣሎ ማለት እዩ። ፈላህ ስብሓነ ወተዓላ ነዚ ሓደ እዚ የጠንቅቆ ኣሎ፣ ርእየካ እዩ ዘሎ። ኩሉ ምንቅስቃሳትካ እንታይ ትገብር ከም ዘለኻ ኣላህ ስብሓነ ወተዓላ ይፈልጦ እዩ እሞኒ ተጠንቀቕ። ቅያማ ከም ዘሎ፣ ምጽኣት ከም ዘሎ ዘክር። ثم ኣላህ ስብሓነ ወተዓላ ናበይ ይኣቱ? ናብ ማሕላ ድማ ይኣቱ ማለት እዩ። ከምቲ ኣብ ብዙሕ ኣያታት ዝጠቐስናዮ ኣላህ ስብሓነ ወተዓላ እውን ኣብ ብዙሕ ኣያታት ምሒሉ እዩ። ፈየቁል ኣላህ ስብሓነ ወተዓላ ፈላ ኡቅሲሙ ብሸፈቅ ወለይሊ ወማ ወሰቅ ወልቀመሪ ኢዘ ተሰቅ። እዚአን ሕጂ ሰለስተ ነገራት እየን። ብሰለስተ ነገራት ኣላህ ስብሓነ ወተዓላ እውን ይምሕል ኣሎ ማለት። ፈላ ኡቅሲሙ ብሸፈቅ፣ ኣላህ ስብሓነ ወተዓላ ይምሕል ኣለኹ ይብል ዘሎ። ኣይ ኡቅሲሙ ብሸፈቅ። ወሸፈቅ ማለት እቲ ብድሕሪ ምዕራብ ዝረአ ቀይሕ ባና ማለት እዩ። ኣብ መንጎ መቕሪብን ኣብ መንጎ ኣልዕሻን ዝርከብ እቲ ቂሕ ናይ ሰማይ ክረአ ከሎ፣ እዚ ኣላህ ስብሓነ ወተዓላ ዝኸለቆን ዝፈጠሮን ፍጥረት ስለ ዝኾነ ኣላህ ስብሓነ ወተዓላ ብኡ ይምሕል ኣሎ በዚ ግዜ እዚ ማለት እዩ። ፈላ ኡቅሲሙ ብሸፈቅ። ከምኡ እውን ኣላህ ስብሓነ ወተዓላ ብምንታይ ይምሕል? ብለይቲ። ወለይሊ ወማ ወሰቅ። ከምኡ እውን ብለይቲ፣ በቲ ለይቲ ዝኣከቦ ነገራት። ምኽንያቱ ለይቲ ክመጽእ እንከሎ ኩሉ ነገራት ናበይ ዝኸይድ? እቲ ጸልማት ምስ መጸ ነናብ ቦትኡ ይኸይድ ማለት እዩ። ስለዚ ወለይሊ ወማ ወሰቅ ኣይ ወማ ጀማዕ፣ ኩሉ ዝኣከቦ ኩሉ ናብ በቦትኡ ተኣኪቡ ስለ ዝኣቱ፣ ፈላህ ስብሓነ ወተዓላ ብለይትን በቲ ብሰንኪ ለይትን ዝተኣከበ እውን ይምሕል። ወልቀመሪ ኢዘ ተሰቅ፣ ከምኡ እውን ወርሒ እውን ምስ መለአ፣ እታ ወርሒ፣ ወርሒ ማለት ኣላህ ስብሓን ወተዓላ ዝኸለቆ ፍጡር እውን ኣላህ ስብሓን ወተዓላ ብወርሒ እውን ይምሕል ማለት እዩ። ፈኣላህ ስብሓን ወተዓላ እዛ ወርሒ እውን ምስ መለአት፣ ምስ ዓበየት፣ ቋንቋ ዓረብ በድር ምስ ኮነት ማለት እዩ። ፀሓይ ወርሒ ኮይና ኸላስ ምልእቲ ክትከውን እንከላ፣ ቧዕ ክትብል እንከላ ኣላህ ስብሓን ወተዓላ እዚ እዩ ወልቀመሪ ኢዘ ተሰቅ ዝብለና ዘሎ ማለት እዩ። ፈላህ ስብሓን ወተዓላ እዚ ማሕላ እዚ ንምንታይ እዩ ዝምሕል ዘሎ? ለተርከቡና ጠበቀን ዓን ጠበቅ። እምሕል ኣለኹ ንስኹም ኣንቱም ፍጡራተይ በብዓይነቱ መድረኽ በብዓይነቱ ኩነት ክመጻኩም ከም ምዃኑ። ወዲ ሰብ እንተ ደኣ ርኢናዮ ኩነታት ናቱ ካብ ኩነት ናብ ኩነት፣ ካብ መድረኽ ናብ መድረኽ እናተቐየረ እናተለዋወጠን እዩ ዝኸይድ። ገና ኣብ ከርሲ ኣዲኡ ከሎ እንታይ ነይሩ? ዳሕራይ ከም ህፃን ኮይኑ ይውለድ፣ ህፃን ኮይኑ እናዓበየ ይኸይድ፣ ዕሸል ኮይኑ እናዓበየ እናዓበየ ክሳዕ ዝኣርግ፣ ክሳዕ ናብ ሞት ዝበፅሕ። ወይ እውን ለተርከቡና ጠበቀን ዓን ጠበቅ ይብሉ፣ ካብ ሃብቲ ናብ ድኽነት፣ ካብ ጥዕና ናብ ሕማም፣ ካብ ሕማም ናብ ጥዕና፣ ዝተፈላለየ መድረኻት እዩ ወዲ ሰብ ዘሕልፍ ኣብዛ ህይወቱ እዚኣ። ፈላህ ስብሓን ወተዓላ ይምሕል ኣሎ ማለት እዩ። ኣንታ ወዲ ሰብ ከምዚ ዝኣመሰለ መድረኻት ከተመሓላልፍ ከም ምዃንካ። ተርከቡና ጠበቀን ዓን ጠበቅ። ፈማ ለሁም ላ ዩእሚኑን። ኣላህ ስብሓን ወተዓላ እዚ ኩሉ ነገራት እናርኣዮም እንከሎ፣ እዚ ኩሉ ተኣምር፣ እዚ ኩሉ መርትዖታት ኣውሪድሎም እንከሎ፣ እንታይ ኮይኖም እዮም እዞም ደቂ ሰብ ምእማን ዝኣብዩ ዘለዉ? እንታይ እዩ ዝኽልክሎም ዘሎ? ብኣላህ ስብሓን ወተዓላ ንኸይኣምኑ፣ ብነቢ ሙሓመድ ሰለላሁ ዐለይሂ ወሰለም ንኸይኣምኑ። ወኢዛ ቁሪአ ዐለይሂም ልቁርኣኑ ላ የስጁዱን። ቁርኣን ክቕራእ እንከሎ፣ ቃል ኣላህ ስብሓን ወተዓላ ክሰምዑ ከለዉ ድማ እንታይ ኮይኖም እዮም ክብሪ ነዚ ቃል ኣላህ ስብሓን ወተዓላ ኢሎም ዘይሰጅዱ፣ ርእሶም ዘየድንኑ፣ ግንባሮም ኣብ መሬት ዘየውርዱ? ወኢዛ ቁሪአ ዐለይሂም ልቁርኣኑ ላ የስጁዱን። እንታይ ኮይኖም? በል ለዚነ ከፈሩ ዩከዚቡን። እዞም ክሓቲ እዚኦም ይኣብዩ ኣለዉ፣ ይኽሕዱ ኣለዉ። እቲ መእበይኦም፣ እቲ ዘይመስገዲኦም ኩሉ እንታይ እዩ ምኽኒቱ? ዒናድ፣ ሕንጊዳት ስለ ዝኾኑ፣ ክሒዳ ስለ ዝኾኑ፣ ክሕዱ ስለ ዝደለዩ። በል ለዚነ ከፈሩ ዩከዚቡን። ነቲ ካብ ኣላህ ስብሓነሁ ወተዓላ ዝወረደ ካብ ኣላህ ኣይወረደን እዩ፣ ባዕልኻ ኢኻ ያ ሙሓመድ ኣምጺካዮ፣ ሓቂ የብልካን ኢሎም ስለ ዝነጸጉ እዮም። በል ለዚነ ከፈሩ ዩከዚቡን። ምእማን ይኣብዩ ማለት እዩ። ወላሁ ኣዕለሙ ቢማ ዩዑን። ኣላህ ስብሓነሁ ወተዓላ ድማ እዚ ዝገብርዎ ዘለዉ ኩሉ ይፈልጦ እዩ። እቲ ዝሓብእዎ ዘለዉ እውን ኣላህ ስብሓነሁ ወተዓላ ኣብ ልቦም ምስጢሮም ኣላህ ስብሓነሁ ወተዓላ ይፈልጦ እዩ። ዩዑን ኣይ የክትሙነ ፊ ሱዱሪሂም፣ ኣብ ልቦም ሓቢኦሞ ማለት እዩ። ስለምንታይ? እዞም ሰባት እዚኦም ክሒዳታት ስለ ዝኾኑ፣ እቲ ልቦም ክሕደት ከም ዝመልአ ኣላህ ስብሓነሁ ወተዓላ እነሀ ሕጂ ይገልሆ ኣሎ ማለት እዩ። ኣብ ቅድሚ ሰብ እውን ይከሽሖም ኣሎ ማለት እዩ። ثم يقول الله سبحانه وتعالى فبشرهم بعذاب أليم። ያ ሙሓመድ፣ ነዞም ክሒዳታት እዚኦም፣ ነዞም ምቕባል ዝኣብዩ ዘለዉ፣ ነቲ ቁርኣን ክብረት ኢሎም ዘይሰጀዱ፣ ብኣኻ ዘይኣመኑ፣ በቲ ንሕና ዘውረድናዮ ክታብ፣ በቲ ሓቂ ዘይኣመኑ፣ እዞም ሰባት እዚኦም ጽባሕ ንግሆ መቕጻዕቲ ጽበዮም ከም ዘሎ ኣበስሮም ኢኻ፣ ኣጠንቅቆም ኢኻ። فبشرهم بعذاب أليم። እቲ ኣዝዩ መሳቐዪ ዝኾነ መቕጻዕቲ ብኡ ኣጠንቅቆም ኢኻ። ኣበስሮም ክበሃል እንከሎ ስለምንታይ እዩ? ምኽንያት ብስራት መብዝሕቱ ግዜ ኣብ ሰናይ ነገር ኢኻ ትጥቀመሉ። ግን ኣላህ ስብሓነሁ ወተዓላ ሕጂ ወላ እታ እከይ እንከላ በዚ ኣበስሮም ክበሃል እንከሎ ዝያዳ ንዕኦም መውቃዕቲ ማለት እዩ፣ ንዕኦም ዝያዳ ግሰጻ ማለት እዩ፣ ንዕኦም ዝያዳ ውርደት ንምውሳኽ ይኸውን። فالله سبحانه وتعالى فبشرهم بعذاب أليم ይብሎ ማለት እዩ። إلا الذين آمنوا ወዓሚሉ ሳሊሓት፣ ግን እቶም ዝኣመኑ ብልቦም ነቲ ኣላህ ስብሓን ወተዓላ ዘውረዶ ክታብ ልቦም ኢማን ገይሮም፣ ተግባሮም ድማ ኩሉ ረቢ ዝፈትዎ፣ ኣላህ ስብሓን ወተዓላ ዝፈትዎ ኮይኑ፣ ወዓሚሉ ሳሊሓት፣ እዞም ሰባት እዚኦም ግን ኣላህ ስብሓን ወተዓላ ይብል፣ ለሁም ኣጅሩን ገይሩ መምኑን። እዞም ኣመንቲ ግን ኣላህ ስብሓን ወተዓላ እቲ ዓስቢ ናቶም ዘየቋርፅ ዓስቢ እዩ። ኣብ ዮም ልቅያማ ዝፅበዮም ዘሎ ዓስቢ ቀሊል ኣይኮነን። እንታይ ደኣ ዘየቋርፅ ቀፃሊ ሙሉእ ዘይጉዱል ዓስቢ እዩ ዝፅበዮም ዘሎ። ፈለሁም ኣጅሩን ገይሩ መምኑን፣ ከማ ቃል ኣላህ ስብሓን ወተዓላ ዓጣኡን ገይረ መጅዙዝ። እቲ ህያብ ዝወሃብዎ ፍፁም ዘየቋርፅ ሙሉእ ዘይጉዱል ከም ምዃኑ ኣላህ ስብሓን ወተዓላ ናይቶም ሙእሚኒን ብኡ ነዛ ሱራ እዚኣ ይድምድማ ማለት እዩ። በዚ ሱረት ልእንሽቃቅ።